سينما سمري كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخصب النهار سينما سمري عب سينما سمري تطعم زنك نحوري عاما كوميدي دراما حلالات وزاتا سبورت في المتا عسرت تقولوا حسب زقمن بيت مذكر علمنا كبران سمعتنا بيت مذكر كبهال كله تاريخ سنفلطتاوي رغبتات ወይ ድማ ባህላዊ ትሕዝቶ ዝሓዙ ህንጻይና ኣብ ሓንጎልና ንቐርጾም ገለ ካብ ትሕዝቶታት ቤተ መዘክር ስመ ዝብል ሕቶም ዝመጸና ድማ ኢደ ስራሓት ቅርጻ ናይ ጥንቲ መጽሕፍቲ በረንዳታት አስከሬን ሰብ ኮነ እንስሳ ኣሳእል ሓወልቲ ፍሉጣት ሰባት ዓለምና ወዘተ እንዳበልና ክንጠቅስ ንኽእል ንኸውን ናይ ባኒ ወይ ድማ ናይ ሽቃቅ ቤተ መዘክር አሎ ዝብል ዘረባት ሰሚዕኩም ኣለኹም ዶ ክብራን ሰማዕትና እዞም ቀጽልና ነቅርበልኩም ቤተ መዘክር ንምዃኑ መን እዩ ሓሳብ ሂቡ ኣስርሕዎም ከም ተሓቱ ዝገብሩዮም ፈለማ ግን ምርጫኹም ጌርኩም ተካተሉና በመህላውኩም እንዳመስገና ናብተን ኣዳይናይን ዘለና 10 ጽሉላዊ ሓሳብ ዘቆመን ቤተ መዘክር ዓለምና ከነስክረኩም سينما سمري كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخصب النهار سينما سمري ኣብ ቀዳማይ ተርታ ተሰሪዑ ብዘሎ ክንፍልም ቤተ መዘክር ጾግሪ ቱርኪ አባኖስ ሄር ሙዚየም መቸም ኣብዛ ዓለም ዘይተነገረ እምበር ዘይተገብረ የለን ቤተ መዘክር አባኖስ ሓደ ካብቶም 10 ሰብ ዘገርሙ ቤተ መዘክር ተባሂሎም ኣብ ዝርዝር ወጽዮም ዘለው ኮይኑ 16,000 ዝተፋላለዩ ዓይነታት ጾግሪ ንምርኢት ሓቂፉ ይርከብ ንዓይኒ ማራኺ ብዝኾነ መልክዕ ማለት ጽባቐ በብዓይንኻ ክሳብ ዝኾነ ርእይተኹም ቅቡል ኮይኑ ኣብ መናድቑ ለጢፎም ይርከብ ስለምንታዩ እዚ ቤተ መዘክር ክህነጽ ተደልዩ ዘይተመለሰት ሕቶ ኮይናላ ኣብቲ ቦታ ንዘሎ ዕላላት ምስ ንውከስ ግን ከምዚ ይመስል ኣብቲ ከባቢ ዝቕመጥ ዝነበረ ሰራሐ ካይላ ሰብኣይ ኣዕርኽቱ ክፋነውዎ ምስ ዝመጹ መዘከርታ ክኾኑ ጸጉሮም ቆሪጾም ክህብዎ ይሓቶም ነበረ ከም ፍቓድካ ይኹን ብምባል ናይ ዝሃብዎ ኣዕርኽቱ ጸጉር ድማ ኣብ መናድቕ ድኳኑ ኣሽማት ብምግባር የንጠልጥሎም ነበረ በቲ ድኳኑ ንዝሓልፍ ዘበለ ጋሻ ድማ ናይ ግድን ጠጠው ኣቢሉ ብዛዕባቲ ኣብ ድኳኑ ተንጠልጢሉ ዝርከብ ብርክት ዝበለ ጸጉር ሰብ ይዕልሎም ነበረ ድሕሪ ብዙሕ እዋናት እታን እሽተይ ዝነበረት ድኳን ናብ ዝናይ ሎሚ ዓቢ ቤተ መዘክር ተቐይራላ እቲ ዘገርም ግን ካብ 1979 ዓመተ ምህረት ንድሓር ዓመታዊ ነዚ ዘይእመን ዝመስል ትሕዝቶ ዘለዎ ቤተ መዘክር ብኣካል ንምዕዛብ ዝበጽሑ ብዙሓት ነጋዳያን ከም ዘለዎ እዩ سينما سمري كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخصب النهار سينما سمري ካላይ ቤተ መዘክር ባኒ ኦሎም ጀርመን ባኒ ኣካል ማዓልታዊ መግብና ካብ ዝኸውን ዘመናት ተሕሊፉሎ እንተኾነ ባኒ ካብ መዓሳት ሒዙ ክስራሕ ከም ዝጀመረ ኮነ ብኸመይ ዓለም ሙሉእ ክበጽሕ ክኢሉ ጽቡቕ ገይሩ ዝፈልጦ ውሑድ እዩ ጀርመናውያን ኣቦን ወደን ዊሊ ምስ ሃርማን ደሓን ይእተው ብዛዕባ ኣካል ማዓልታዊ መግብና ዝኾነ ባኒ ሰፊሕ ፍልጠት ክህልወና ዝሕግዝ ቤተ መዘክር መስሪቶምልና ኣለዎ እዚ ኣብ ኦሎም ጀርመን ተደኪኑ ዝርከብ ቤተ መዘክር ባኒ ኣብ 1955 እዩ በዞም ኣቦን ወደን ተሃኒጹ ልዕሊ 18,000 ካብቲ ኣብ መዋእል ዘመነ እምኒ ዝጥቀሙሉ ዝነበሩ ዝደቀቐ መሳርሒ ባኒ ክሳብታ ዝዓበየት ናይ ዘመንና መሳርሒት ፎርኖ ዘጠቃልል ትርኢት ሓቂፉ ብተወሳኺ ኣብዚ ቦታ ልዕሊ 6,000 ብዛዕባ ፍልቀት ባኒ ዝድህስሱ ፍሉያት መጽሓፍቲ ዝሓቆፈ ቤት ንባብ ላቤርሎ ኣብዚ ቤተ መዘክር ብዛዕባ ባኒ ካብ መስራሕ ኣሰራርሕኡ ዓይነቱ ክሳብ ኣብ ዝተፈላለዩ ሃገራት ዘለዎ ባህላዊ ጽልዋ ሙሉእ ሓበሬታ ረኺብካ ኢኻ ትወጽእ ሰማዕትና ካብቲ ካልእ ዘገርም ትሕዝቶ ናይ ዝቀጽሪ ቤተ መዘክር ባኒ ተባሂሉ በጻሒ ጠሚ ክበልዖ ዝኽእል ዝብላዕ ባኒ ዝበሃል ፈጺሙ የብሉን سينما سمري كابيزي رابيزي حيلنا للنبت فلتت
حقوس دستا سحاب صنيت رفتا نخسب النهار سينما سمري ሳልሳይ ቤተ መዘክር ሕማቅ ቅባ ሕብራት መንግስታት ኣሜሪካ ጽቡቓት ስእልታት ዝሓዘ ቤተ መዘክር ኣብዚ ከምዚ ዝኣመሰለ ቦታ ወይ ዓዲ ኣሎ ዝብል ሓበሬታ ከም ዘየድሊ ፍሉጥ እዩ ንጽቡቕ ኣሳእል ቤተ መዘክር ካብ ተገብረሎም ነቶም በንጻሩ ክፉኣት ዝኾኑ ኣሳእል እውን ይህናይ ደኣ ዘይግበረሎም ዝበልዮም ዝመስሉ በዚ ኮይኑ በቲ ሚዚየም ኦፍ ባድ ኣርት ሕብራት መንግስታት ኣሜሪካ ሕማቅ ዝኾኑ ቅብኣታት ዝዕቀብሉ ቤተ መዘክር ዓለምና እዩ እዚ ቤተ መዘክር ሕማቅ ኣሳእል ዓመታዊ ማዕለያ ዘይብሎም በጻሕቲ ዘእንግድ ኣብዚ ኣዳራሽ ሕማቅ ዝበሃሉ ፍርያት ናይቶም ብደረጃ ዓለም ዝኸደ ጽልዋ ዘለዎም ቀባእቲ ክሳብ ብድፍረት ብራሽ ሒዙ ዘይክእል ዝመስል ሰብ ዝሰኣሎም ሕማቅ ተባሂሎም ክጽውዑ ዝኽእሉ ስእልታት ሒዙ ይርከብ ኣብዚ ቤተ መዘክር ዝዛወር ሰብ ኣቐዲሞ ኣብ ነፍሱ ዝነበሮ ትሑት ኣረኣእያ ኣልዩ ደሓን የባታ ክብል ግዜ ኣይወስደሉን እዩ ርሳስን ሕብርን ሒዙ ክስእል ድፍረት ከም ዘጥርውን በጻሕቲ ይዛረቡ ክሳብ ዘጽሕፍቲ ነዳልወላ ቤተ መዘክር ሕማቅ ቅባ ሕብራት መንግስታት ኣሜሪካ ክሕደስ ተባሂሉ ተዓጽዩ ይርከብ سينما سمري رابعي عالم لخاوي بيت مذكر عين مدري دلهي هندي كاب شحن 450 كساب لومي زلو تاريخا وأما عبابلا الشقاء كنفلت ندلدو إينا يدا نتبلو تخاتتلتنا أما بالرابعي درجات سرع زلو أقرام بيت مذكر أبهاجر هندي كتما دلهي زركب عالم لخاوي بيت مذكر شقاقيو International Museum of Toilet مولو تاريخ أما عبابلا عين مدري زرد الدراش نقالة كاب تحستوزي أقرام بيت مذكر مسنتأكس بوزح زي قلوتو حقتات كومون سئلتات شقاق كابتناي فلما عينت شقاق كساب بازيوم كبر نقرز تسرحو نايل التي عين مدري يركبو ناب علم لخاوي بيت مذكر عين مدري مستزاور أبزا علمنا كساب كندي عينت عين مدري الليلكا مقرام كايخات ود زقادة دما كتبل علو ويدما كم فورما كتريو زبهك ببرور ورقي ويدما حواس الماز تسرح عين مدري مسرخب كدما ويت اللالة تبل حمشاي بيت مذكر سقاي أمستردام أهجر أوروبا قبل على جبنياتات بزوهاب أغنزاوي مقطعتي تاريخ زتمزجب أوانات الله تورتشر ميزيوم أمستردام مزوم 10 زي المدات أجرمتي بيت مذكر علمنا كسرع زخالة حزوهم بزلو أزيوم أجرمتي مسكح كحت نجرات كمون تحت قرصي تهنصايو كابتات زدققت مقطعيت كفلي برهان فتيمو زيركب بعتي جيلاتين مالت أفرنسا كسات سب زقرات الله زنبرة مسارحي متوي أتابعتي شامبكو حفرات سباري تعتمي جوداس قصاتي اللوغام جلكابتوم أبز بيت مذكر زركوب قرسيوم عبس رح مهندسنا كم زحلفو زمسكر تحت قرصي بيت مذكر سقاي أمستردام حيزوا زلو كفلتات لكأ نتهواهو زقلصو كوينوم أزيو تحت برهان هاليوم زوننو دراماتيك ديزاين تسفا مقرات كومون سقاين كأنزان كم زسمع كايم زقبرو شادشاي بيت مذكر صوتاو ركب نيويورك حبرات منكسات أمريكا مچم أب كتما نيويورك زي اللي يلن بلو كبران تخاتتلتنا تاريخ مسرح صوتاو ركب ودسب نمعك أبن كتسألناتو نمو حسن تباهيلو كم زتسرح زنقرلو أقرامي بيت مذكر تهانيت يركب صباح انتا يقات أيفلت نيوز بولو كمسلو صراحة زي بيت مذكر أبمو ساب زلو بحلن لمدن حبرة السب علمنا نزمت ولدوتات كرد زخل بيت مذكر سرحنا علينا بحالت يوم بزحات عبيتي اكزيبيشن كونه بروغرامز زكايدولو بيت مذكر قبر سقا نيويورك أمريكا أفلطو السبات أبز الزعبان نمعباي درجة نقحات نمبراخ زحقزو نايهين مهين مدرخاتون يأنقديو بتوسخي الدراش دهنسا بزعبات أطاو ركب زقلصو لعل 15 شح زتفالالي سنت بباوي سرحات سئلتات فولي لبسحيزو يركب شوعي علم لخاو بيت مذكر سلاع واشنطن دي سي حبرات منكسات أمريكا
ኣብ ዝተፈላልዩ ፊልምታት ከም ንዕዘቦ ከም ናይ ስለያ ማራ ዝስሕብ ስራሕ የለን እቶም ነዚ ገጸ ባህሪ ዝላበሱ ተዋሳእቲ ድማ ሕርሕራይ ገይሮም እዮም ዝለብስዎ ጽልዋ ናይ ስለያ ግን ኪኖ ኣብ ፊልም ኣብ ሓቀኛ ህይወቱ እንተኾነ ዘይናዓቅ ተራይ ዘለዎ ዓለም ለኻዊ ቤተ መዘክር ስለያ እምበኣር ነዚ ክንብሎ ጸንሕና ፍሉይን ብዙሕ ቀልቦ ዘይግበረሉ ስራሕ ኣድህቦ ዝገበረ እዩ ኣብ ኣደባባይ ዘይወጹ ኣገረምታ ኣቑሑት ኮነ ንብረት ስለያ ገለ ካብቶም ኣብ ኣፍ ደገ ናይ ዝህንጻ ጸኒሖም ደጊምካ ኣበይናይ ዓይነት ቤተ መዘክር ከም ዘለኻ ዘደናግሩ ትሕዝቶቲ ኣብ ከተማ ዋሽንግተን ዲሲ ሕብራት መንግስታት ኣሜሪካ ዝርከብ ህንጻ ኢንተርናሽናል ስፓይ ሙዚየም እዩ በጻሕቲ ነቶም ኣብ ታሪኽ ከም ዝነበሩ ዝነገረሎም ኣቑሑት ከምኡውን ኣብ መሳኹቲ ቴሌቪዥን ብምርኣይ ዝግረሙሎም መሳርሒታት በኣካል ክርእዩ ይኽእሉ ብዙሓት ዓይነት ሽጉጥ ካሜራታት ስለያ ማሽንጋን ወይ ድማ ሃይቴክ ፊቸርስ ዝጸዓነ መካይን ስለያ ሕቡእ ማይክሮፎን ዘለዎም ጫማታት ፕላስቲክ ዝተተመየነ ባጤራ ወዘተ ገለ ውስናት ካብቲ ብዙሕ ብዛዕባ ስለያ ሙሉእ ስእሊ ከም ዘለዎካ ዝገብሩ ትሕዝቶዚ ቤተ መዘክር እዮም ሲነማ ሰመረ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጎስ ደስታ ሰሓብ ስኒት ሩፍታ መኽሰብ እናሃበ ሲነማ ሰመረ ሻምናይ ቤተ መዘክር ወርቂ ቦጎታ ኮሎምቢያ ኣብ ቤተ መዘክር ወርቂ ቦጎታ ዘሎ ኩሉ ማሕማሕ ዝብል ድሙቕ ብርሃን ወርቂ እዩ እቲ ዝዓበየ ኢደ ስራሓት ወርቂ ዘለዎ ክፍሊ ዝውንን ጎልድ ሙዚየም ቦጎታ ካብቶም ተተኻኢሉ ኩሉ ሰብ ክበጽሖም ዝደሊ ቦታ እዩ ተበልና ክንደይ ናይ ምግናን ከይከውን ምኽንያቱ ብግምትና መን ከይህሉ ወርቂ ዘይፈቱ እንተተረኺቡ ግን ኣብ ኮመንት ጻሓፉልና ኣብዚ ቦታ ኩሉ ነገር ብወርቂ ዝተሸፈነ ኮይኑ ልዕሊ 500,000 በጻሕቲ ብምእንጋድ ካብቶም ኣብ ሃገረ ኮሎምቢያ ዝርከቡ ቀዳሞት መስሕብ ቱሪስት ቦታታት ይገብሮ ብወርቂ ዝተሰርሑ ኢደ ስራሓት ካይላ ኣእማን ዛዕጎል ገለ ካብቶም ኣብዚ ቦታ ዝርከቡ ብዋርቕ ተሰሪሖም ንምርኢት ዝተዳለዉ ነገራት እዮም ሰማዕትና ኣብ ጎልድ ሙዚየም ቦጎታ ኮሎምቢያ ዘሎ ወርቂ ተበልናኩም ጽሩይ ናይ ብሓቂ ወርቂ ማለትና እዩ ታሽዓይ ትሕተማያዊ ቤተ መዘክር ሜክሲኮ ናይ ትሕተማይ ቤተ መዘክር ካንኩን ሜክሲኮ ካብቶም ክእመን ዘሸግር እዩ ካብቶም ንዓይኒ ማራኽነት ዘለዎም ጽሉላዊ ሓሳብ ዘበገሶም ኣብያተ መዘክር ሓደ እዩ ኣብቲ በጻሕቲ ዝዕዘብሉ መርኣይ መስትያት ጋብላ ቤተ መዘክር ልዕሊ 500 ጥንታዊ ሓወልቲ ከምኡውን ስነ ቅርሲ ይርከቡ ኩሎም ዞም ነገራት ክንደ ሓቀኛ ሰብ ግዝፊ ክህልዎም ከሎ ኣብ መሬታዊ ክፋል ባሕሪዮም ተቐሚጦም ዝርከቡ ናይ ምሕንባስ ኮነ ንቑታ ክእለት ዘለዎ በጻሒ ናብቲ ባሕሪ ከኣቱ ይኽእል እኳ እንተኾነ ብዘይካቶም ብተደጋጋሚ ምስ ዝኽፍሊ ዝተላለዩ እቶም ዝተረፉ ዝበዝሑ ግን ብደጋዊ መስትያት ክዕዘቡ ከም ዝመርጹ ኣካየት እዚ መስደመም ቤተ መዘክር ይገልጹ ንውህደት ዝምድና ኣከባቢ ስነ ፍልጠታዊ ርኽበት ምስ ባህልን ልምድን ሕብረተሰብ ንምግላጽ ከም ዝተሰርሐ ዝንገረሉ ቤተ መዘክር ቦጎታ ብደረጃ ዓለም እቲ ዝዓበየ ሰብ ሰርሖት ዓጻጻፊ ክፍሊ ጋንጽላ ዝብል ስም ሒዙ ይርከብ ነዚ ቤተ መዘክር ክትዕዘብ ካብ 45 ክሳብ 90 ኣሜሪካን ዶላር ክትከፍል ትሕተት ሲነማ ሰመረ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጎስ ደስታ ሰሓብ ስኒት ሩፍታ መኽሰብ እናሃበ ሲነማ ሰመረ ዓስራይ ቤተ መዘክር ዘይሰመሩ ዝምድናታት ዛግረብ ክሮሽያ ሰብ ዘዛረበ ሓቀኛ ፍቕራዊ ጉዕዞ ዝነበሮም ክልተ ዓበይቲ ክሮሽያውያን ስነ ጥበበኛታት ድራዘን ጉብሲክ ምስ ኦሊንካ ቪስቲካ ነቲ መወዳእትኡ ዘይሰመረ ፍቕራዊ ዝምድናታቶም ምርኩስ ብምግባር መስሪቶሞ ዘይከምቲ ኣገራምነቱ እዚ ቀጽሪ በቶም ዘይቀጸለ ፍቕራዊ ተዘክሮታት ዘለዎም ማዕለያ ዘይብሎም ፍቕራት ወትሩ ምስ ዓለቕለቐዩ ፍቕራዊ ህይወት ከዘኻኽሩ ይኽእሉ እዮም ዝተባህሉ ልዕሊ 200 ነገራት ሒዙ ክርከብ ከሎ ንገለ ንምጥቃስ ባምቡላ ቴዲ ቤሪ መወልዒ ሽጋራ ላይተር
ካርተሊና ስምዒትካ ዝትንክፉ ደብዳቤታት ንብዓት ምፍላይ ዝመልኡ ከምኡውን ደብዳቤ ፍቕሪ ዝሓዙ ጠራሙዝ ንብረት ዘማዊ መጻምዲ ዝሰባበሩ ፋስን ዕንፀይትን ብሕርቃን ተሰባቢሮም ልቦም ዝጠፍኦም ኣቑሑት ገዛ ወዘተ ብብዝሒ በጻሕቲ ዘገረመ ቤተ መዘክር ዝተሰባበሩ ዝምድናታት ዛግረብ ክሮኤሽያ ኣብ ሕቡራት መንግስታት ኣሜሪካ ሎስ አንጀለስ ካልኣይ ልክዕ ሓደ ዕላማ ዘለዎ ቤተ መዘክር ከፊቶም ይርከቡ። ሲነማ ሰመሬ ፍትዋት ሰማዕትና ኣዳሊናልኩም ዝነበርና 10 ኣገረምቲ ቤተ መዘክር ዓለምና እዞም ዝተኻተተልኩሞም እዮም ነይሮም። ብወገንኩም ትፈልጥዎ ተወሰኽቲ ኣገረምቲ ቤተ መዘክር ምዝህልው ኣብ ኮመንት ጻሓፉልና ኢኹም። ብዝተረፈ ብኻልእ ትሕዝቶ ደጊምና ክሳብ ንራኸብ። ሰላም ወሰናይ ምስ ኩልና ይኹን። ሲነማ ሰመሬ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጎስ ደስታ ሰሓቕ ስኒት ሩፍታ ንኽስብ እናሃበ ሲኔማ ሰመረ ኣብ ሲኔማ ሰመረ እጥዑሙ ዝመቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት